سلام كمي تمسيو فنو ار تي في اب مكتال تركبو كبراتن كبرانن نلومي 4 تحساس ساعه 9 مش استدالو زينا فطن وصان حيزنا لكم قرينا لنا مكتالكم بخبر زعدم لو ام تخلئ فلما ارستاتو لومي بستقبر المرمراتات 16 زيغاتات بكورونا فيروس ملكافم كراغتن كلو 50 دمو تفانيوم منستر فتحي اب ملا هاجر كنا حقي كايد مخانو منستر فوزيا حشم غليصه ابي طالوان كتماتات فرنسي بارين كاتالان زنبرو ايرتراوان ام مدبات مختزتيوم وغنا دادي اب ادغاتات عالم نشارشاي تختاتالي سومون كم زنقلقله تغليصو نقداوي ملوا تشاينان هاجرات لاتين امريكان ابز عامت زيك وسخ كم زخل تاميتو اب عراق بستخايده شبراو مدقعتي بوحدو 13 سبات تقتلوا نابزرزرو مسن سجر حبرتا كمنستر تانا لومي اب موشبن ممرمرن ماكلات زواتات ماكلن عن سبان بستغبره ناي لابوراتوري ممراتات 16 زيغاتات بكورونا فيروس ملكافهم ترغاغيصلو نساتهم 15 كاب زبا ماكل مالت 6 كاب موشبي ماكل 9 دما كاب ممرمري ماكلات كوينم ادراشوم كلتا كاب غودايف حادكا كاب 4 سمره غزاواندا اخريا معسكر دندن وكدبا باراديزون غلبن كمون حادكا ممرمري ماكل كرن زوب عن سبايم إذا كان دين كله كورونا فيروس ترخيبهم أب هوست بالات زبا ماكل تعاقبهم كن كجبر لهم تنحو 5 زيغاتات حاويم تفاني مالو بز مسرت طغلالا قطري بكورونا فيروس تلخفو زيغاتات كساب لومي شوعت شحن 458 بصيحلو شوعت شحن 240 كابزيوم حاويم مستفانو سوسان حدن بموت استفاليو 250 شوعت دما جنا اب هوست بالات تعاقبهم زركابيوم منستر تاعنا 4 تحساس 2 شحن 20 حدن منستر فتحي بعينتو ناي فلما زخونه استفلاليه مدبات زتقلل كمون مننت حزب ኤርትራ زخونو حقታት زنصبارق انا حقي زمات سومون ككايدو غلطنا ليلا تخماريام زدالوتو صبصاب يسعب منستر فتحي حقن هنصات هاجرن بزبل تيما بعينتو ناي فلما زخونن زتفلاليه مدبات زتقللن قنا حقي كاب 6 كسب 11 تحساس ككايد مخانو منستر فوزيا هاشم غليصا بمخنيات التقنه مسمع كانت زينا وشط هاجر اب زغبرتو قال محتت منستر فوزيا اتمدب اب زحلفو 30 عامات زوطون بتساتافنت حزبي كمسرحو زصنحون حلاقه كبرتات تاريخن مننتن حزب ኤርትራ بزعبا زخونو حقتات كاب حزبي ملس عنقال مركاب زعلم مخانو ابراهام عندي نايز سمون زي مدب حجنا يزلنا ملس عنقاله كاب حزبنا مركابيو كساب حجي كنقدوم انا بتفاتافنت ناي حزبي كمسرحو دصنحو حقتات نخبرتاتو نتاريخو نمننتو حلاقت سلازغونو بتحدا وغن اتم سندات بوبو سب كتقملهم افت مسرح او هاهبا نايتي اغلغلوتات بسرعات كنصبارقو كابز تبغيسنا خا نايزم كلهم دمر من قبر ملسي كاب حزبنا مركابينا زبغسنايو قصاليخا اب حطير قوان تبلدي كونه ببغزيو كما بغسي ابزا سمونه زيا نقوله كفلنا حبرتسبنا كم دباص احغيرنا حزنا يزلنا مفلمي مدبينا كنزارب نخيل حقن هنصات هاجرن زبل تيما ناي زقنه بزملكت دما منستر فوزيا اب هاجرنا لولاونت حقي بهلاو ورشه حبرتسب مخانو حزب ኤርትራ دما مستاريخون مننتون زتاساسر حق زونن حزب كم زخونه بمتقاس نزبلوت كبرتات كم دلدل مسرتان صفنا قصال ولدو مسرتاوان كبرتاتو كم زعقب ناي مغبار حلافنت زسكم رزين ملخت زحزله مخانو ارديام تخنا غلحون دل زلنا نغر تليو اب ኤርትራ كبرتات ناي حبرتسب مسرت مخانو صلوؤ بحبرتسبن بهاجرن زخيد مسرت سلازخونه انا نحنا نزي هنصت هاجر كنو بلو خلنا ناي مننت ناي تاريخ حلاقت فتحي امر رغغاطن حزب زسرتو لولاونت حزب خا امر رغغاط
ኢና ንብል ሃገር ክንብል ከለና ህዝቢ ማለትና ኢና ንሕና እሞ እዚ ቴማ ሚኒስተር ፍትሒ ፎውዚያ ሃሽም ኣብ መወዳእታ እዚ ዝካየድ መደብ ከም መበገሲ ተወሲዱ ቀጻልነት ዘለዎ ምዃኑ ኣስሚራትሉ ኣብዚ ንሰሙን መመላእታ ዝቕጽል ቅነ ሰሚናራት ኣብ ሕግን ህንጸት ሃገርን ኤርትራን ኣህጉራዊ ሕግን ገስጋስ መሰረታውያን ሕግታትን ውህሉል ተመክሮ ምንዳፍን ምጥርናፍን ክስርሓሎም ዝጸንሑ ኣዋጃትን ዝምልከት ዓውደ መጽናዕትታት ኣወፃኢ ናይ ዝቕመጡ ዜጋታት ዝቐንዐ መደብ ኣብ 6 ዞባታት ሃገርና ዝወሃብ ነፃ ኣገልግሎት ደገፍ ሕጊ ከምኡውን ስፖርታዊ ንጥፈታት ውድድር ሓፈሻዊ ፍልጠት መደብ ምግራብ ልክሲ ደምን ካልእን ክሰላሰል ብድምር ዘርኢ ጭቡጥ ናይ መስርሕ ናይ ሕጊ ዝነበረ ሓደ ሸነኹ ኣሎ እቲ ካልኣይ ሸነኹ ቀዳመይቲ ዝገበርናያ ነገር እንተደኣ ነይራ ኮይና ውልዶ ኣብ ግዜ ብረታዊ ቃልሲ ዝጀመረ ትካል ናይ ፍትሒ ዘርቀቆም ሕግታት ነይሮም እዮም እዞም ሰነዳት እዚኣቶም እውን ሰብ ክሪኦም ተመሊሱ ባሕንጎ ከም መወከሲ እውን እቲ ወለዶ ክጥቀመሎም መወዳእታ ድማ እዚ ካብ ኣዋጅ ቁጥሪ 1 ጀሚርና ናይ 91 ክሳብ ሕጂ ልዕሊ 300 ዝኸውን ኣዋጃትን ሕጋጋትን ኣለውና ንሳቶም እውን ሰብ ከም መወከሲ ክሪኦምን ብቐጻሊ ከዓ ክጥቀመሎምን ተባሂሉ እዚ ናይቲ ብወረቓቕቲ ዝቐርብ ዘሎ መረዳእታታት ጭብጥታት ምርኣያ ናይቲ ክኸይድ ዝጸንሐ በብመድረኻቱ ዘርኢ ሓደ ምስ መሰነይታ ናይቶም ዝቐርቡ ጽሑፋት ሰሚናራት ሓፀርቲ ስለ ዝኾኑ ንዓቶም ዝድርዑ ወይ ከዓ ጭብጥታት ናይቶም ሰነዳት ምርኢት ኣለና ምስኡ እውን ካልእ ማሕበራዊ ንጥፈታት እውን ክህልወና እዩ ኣብ ኢጣልያውያን ከተማታት ፍራንስ ባሪን ካታላን ዝነብሩ ኤርትራውያን ብ28 ሕዳር ኣብ ዘካየድዎ ህዝባዊ ሰሚናራት ኣብ መደባት መኸተዘትዮም ኣብዚ ክተት ከመድረኻዊ ግድነት ብዝብል ቴማ ዝተኻየደ ሰሚናራት ኣምባሳደር ኤርትራ ኣብ ኢጣልያ ኣቶ ፍስሓ ጴጥሮስ ኣብ ከተማ ፍራንስ ብኣካል ተረኺቡ ንህሉ ኩነታት ሃገርናን ዞባዊ ምዕባለታትን ዝምልከት ሰፊሕ መብርሂ ሂቡ እዚ ከምዚ ኢሉ እንከሎ ሓላፊ ህዝባውን ከማውን ጉዳያት ኣቶ ግርማይ ሃብተ ሚካኤል ኣብ ከተማ ባሪ ኣብ ወንበር ሃገራዊ ሽማግለ ኣብ ኢጣልያ ኣቶ ዖባይ ፍረመድህን ድማ ኣብ ከተማ ካታንያ ተመሳሳሊ መግለጺ ከም ዝሃቡ እቲ ዝበጽሓና ሓበሬታ ብተወሰኺ ኣፍሊጡ ተሳተፍቲ ብወገኖም ሓድነቶም ብምድልዳልን መሳርዖም ብምሕያልን መድረኻዊ ተልእኾ ንምትግባር ዘለዎም ድልውነት ብምርግጋጽ ኣንጻር ኤርትራ ዝቐንዐ ተጻብኦታትን ናይ ጸለመ ጎስጓሳትን ብንቕሓት ከም ዝምክትዎ ገሊጾም ሃገራዊ ኮንፌደሬሽን ሰራሕተኛታት ኤርትራ ኣብ ማእከል ሙያዊ ስልጠና ሰራሕተኛታት ምጽዋዕ ብዓውዲ ቱሪዝም ዘሰልጠኖም 8 ደቂ ተባዕትዮ ዝርከብዎም ሱሳ ሰራሕተኛታት ብክልተ ተሓሳሳ መሪቖም እቲ ብክልሳ ሓሳብን ግብርን ንኽልተ ቀነ ዝተዋሃበ ስልጠና ኣገልግሎት ምግብን መስተን ኣቀባብላን እንግዶትን ጋሻ ግቡእ ኣተሓሕዛ ገዛ ጽሬት ትካል ከምኡውን ውጽኢታዊ መብህሃልን ኣፈታት ሓጥርዓንን ዘጠቓለለ ነይሩ ሓላፊ ኮሰ ኣብ ዞባ ሰሜናዊ ቀይሕ ባሕሪ ኣቶ ሃብተ ማርያም ተስፋ ሚካኤል ኣብ ዘስምዑ ቃል እቲ ስልጠና መቐጻልታ ናይቲ ምስ መሻርክቲ ሃገራውያን ማሕበራት ብምውኻድ ዝተጀመረ ስልጠና ቱሪዝም ምዃኑ ብምጥቃስ ቀንዲ ዕላምኡ ዓቕሚ ናይቶም ሰራሕተኛታት ክብ ብምባል ቱሪዝም ዝጠልቦ ኣገባብ ኣሰራርሓ ንምምዕባል ከም ዝኾነ ኣገንዚቡ ኪኢላ ዓውዲ ቱሪዝም መንእሰይ ኣሌክሳንደር ተጠምቀ ኣብ ዘቕረቦ ሓፈሻዊ ጸብጻብ ድማ እቲ ስልጠና ኣብ ምዕማቕ ፍልጠት ሰልጠንቲ ዝህልዎ ኣስተዋጽኦ ብቐሊል ከም ዘይጥመት ብምጥቃስ ኣብ ዝመጽእ ስልጠናታት ቁጽሪ በዚ ሞያ ስልጠኑ ደቂ ተባዕትዮ ንምዕባይ ብዕቱብ ክስራሕ ምዃኑ ገሊጹ ወኪት ሰልጠንቲ ብግድኣ ዝቐሰምዎ ብግብሪ ዝተሰነየ ፍልጠት ኣብ ስርሖም እወታዊ ጽልዋ ዝሕድር ምዃኑ ብምጥቃስ ዕግበት ተገልገልቲ ንምርግጋጽ ተጊሆም ክሰርሑ ምዃኖም ቃልኣት እያ ኣብቲ ስነ ስርዓት ምረቓ ንጥፈታት ሰልጠንቲ ብቪድዮ ንዕዱማት ክቐርብ እንከሎ ንብሉጻት ሰልጠንቲ ሽልማት ንመሻርክቲ ትካላት ድማ ናይ ምስጋና ወረቐት ተዓዲሉ ኣብ ንኡስ ዞባ ተሰነይ ብቕዓት ትምህርቲ ንምርግጋጽ ዝካየድ ዘሎ ጻዕሪ ውጽኢቱ ዝያዳ ኣድማዒ ንክኸውን ተራ ሕብረተሰብ ክዓዝዝ ሓላፊ ቤት ጽሕፈት ትምህርቲ ኣብቲ ንኡስ ዞባ ኣቶ ስራፌል ክፍለ ገርግሽ ሓቢሩ ብቕዓት ውጽኢት ትምህርቲ ብቐጻሊ ብጻዕሪ ተማሃራይን ውሁ ተሳትፎ ወለድን መምህራንን ከም ዝረጋገጽ ዝሓበረ ኣቶ ስራፌል በዚ መዳይ እዚ ደሓን ዝኾነ ገስጋስ ይምዝገብ እኳ እንተሎ ኣብቲ ዝድለ ደረጃ ንምብጻሕ እቲ ጻዕሪ ብዝለዓለ ክቕጽል ተላብዩ
ገስጋስ ትምህርቲ ንምግምጋም ኣብ 2019 ዝተኻየደ መጽናዕቲ ከም ዘነጸሮ ኣብቲ ንኡ ዞባ ኣብ 10 ምምሕዳራት ከባቢ 38 ኣብያተ ትምህርቲ ተሃኒፀን እኳ እንተኾና ልዕሊ 8,000 ዕድል ትምህርቲ ዘይረኸቡ ህጻናት ምህላዎም ከም እተለለየ ዝሓበረ ኣቶ ስራፌል ምስ ምምሕዳር ንኡ ዞባ ብምርዳእ ብዝተኻየደ ጻዕሪ ኣብዚ እዋን እዚ 43 ሚእታዊት ካብኦም ዕድል ትምህርቲ ከም ዝረኸቡ ኣረድዩ ኣብ ሕብረተሰብ ብዝተኻየደ ጎስጓሳት ተሳታፍነት ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ዘተባብዕ ምዃኑ ጠቒሱ ድማ ድሩብ ተሳታፍነት ደቂ ኣንስትዮ ኣብዚ እዋን እዚ 40 ሚእታዊት ከም ዝበፅሐ ብምብራህ ዝያዳ ንምብራኸቡ ብውህደት ክስራሕ ኣዘኻኺሩ ርእሰ መምህራን ንኤሪና ኣብ ዝሃብዎ ሓበሬታ ኣብቲ ንኡ ዞባ ኣብ ትምህርቲ ንዘለዉ እቕሬታ ኣብ ውፅኢት ሃገራዊ መልቀቕ ፈተና ተወዳዳሪ እናኾነ ዝመጽእ ዘሎ ውፅኢት መርኣያ ናይቲ ድሌትን ውሁድ ጻዕርን ከም ዝኾነ ገሊጾም ዝስዕብ ሃገራዊ ዜና ምክታል ክትቀጽሉ ደጊመ ኸብሪ ኣደም ኣብ ዜና ወጻኢ ምስል ንሰግር ዋጋ ነዳዲ ኣብ ዕዳጋታት ዓለም ንሻድሻይ ተኸታታሊ ሰሙን ከም ዘንቆልቆለ ስታስቲካዊ ጸብጻባት ሓቢሮም እቲ ተርእዮ ኣብ ዋጋ ነዳዲ ድሕሪ 2018 ዝነውሐ ተኸታታሊ ናይ ምቁልቋል ክስተት ምዃኑ እቶም ጸብጻባት ኣነጺሮም ኣብዚ እዋን እዚ ዋጋ ነዳዲ ንበርሚል ናብ $6 ወሪዱ ዘሎ ናህሪ መልከፍቲ ኮሮና ቫይረስን ንምክትኡ ዝውሰድ ዘሎ ማሕበረ ቁጠባዊ እገዳታትን ጠንቂ ናይዚ ኣብ ዋጋታት ነዳዲ ዝረአ ዘሎ ምቁልቋል ምዃኑ ይጥቀስ እዚ ተኸታታሊ ምቁልቋል እዚ ኣባል ሃገራት ውድብ ኣፍሬትን ለኣኽትን ነዳዲ ማለት ኦፔክ ቀረብ ክውስኻ ኣቐዲመን ንዝኣተወ ስምምዕ ዳግመ ግምት ከይገብራሉ ዘስግእ ምዃኑ ይዝእመት እተን ሃገራት ኣብቲ መዓልታዊ 400,000 በርሚል ንምውሳኽ ዝኣተወ ስምምዕ ከም ዝጸንዓ ትማሊ 3 ታሕሳስ ኣብ ዝገበርኦ ርክብ ምሕባረን ይዝከር ዋጋ ነዳዲ ኣብ 2020 ናብ ዝተሓተ ደረጃ ኣብ ዝወረደሉ ኣፍረይቲ ሃገራት ብኸቢድ ከም እተሃስያ ኣይርስዓን ኣብ መንጎ ቻይናን ሃገራት ላቲን ኣሜሪካን ካሪቢያንን ዝካየድ ንግዳዊ ምልውዋጥ ኣብዚ ዓመት እዚ ክውስኽ ከም ዝኽእል ሚኒስትሪ ጉዳያት ወጻኢ ቻይና ሓቢሩ ብመሰረት ሓበሬታት ሚኒስትሪ እቲ ኣብ ዝሓለፈ ዓመት $300 ቢልዮን ዝነበረ ምልውዋጥ ኣብዚ ዓመት እዚ ልዕሊ $400 ቢልዮን ክበጽሕ ተኽእሎ ከም ዘሎ ኣረድዩ ኣብ መንጎተን ሃገራት ጽቡቕ ምትእምማን ተፈጢሩ ከም ዘሎ ዝገለጸት ሚኒስትሪ ምልውዋጥ ዝካየደሉ ጽላታት እናወሰኸ ይመጽእ ከም ዘሎ ኣፍሊጡ እቲ ንግዳዊ ገስጋስ ዞባዊ ጥራይ ዘይኮነ ዓለማዊ ቁጠባዊ ረብሓታቱ ቀሊል ከም ዘይከውን ሚኒስትሪ ጉዳያት ወጻኢ ቻይና ሓቢሩሎ ንግዳዊ ምልውዋጥ ቁጠባ ቻይና ቀጻሊ ዕብየት ከሪ እወታዊ ተራካብ ዘለዎም ንጥፈታት ምዃኑ ይዝጥቀስ ቁጠባ ሓያሎ ሃገራት ብሰንኪ ክስተት ለበዳ ኮሮና ቫይረስ እናቆልቆለ ክመጽእ እንከሎ ቁጠባ ቻይና ግና ብኣንጻሩ ተዛማዲ ዕብየት የርኢ ምህላው ይጥቀስ ቻይና ነቲ ለበዳ ብተዛማዲ ካብ ተቆጻጸራ ሃገራት ምዃና እዩ ዝሕበር ትማሊ 3 ታሕሳስ ሽበራዊ ዕጥቕ ጉጅለ ዳዕሽ ኣብ ሰሜናዊ ሸነኽ ኢራቅ ከም ዘካየዶ ብዝተገልጸ መጥቃዕቲ ብውሕዱ 13 ሰባት ተቐቲሎም 10 ካብቶም ግዳያት ኣባላት ሰልፊ ሰራሕተኛታት ኩርዲስታን ክኾኑ ከለዉ ዝተረፉ 3 ድማ ሰላማውያን ሰባት ምዃኖም ሰመዚ ጸጥታ ኢራቅ ኣፍሊጦም ሰራዊት መንግስቲ ኢራቅ ንዳዕሽ ኣብ 2017 ሙሉእ ከም ዝደምሰሶ እኳ እንተሓበረ እቲ ዕጡቕ ጉጅለ ኣብቲ ሃገር ከካየዶ ብዝጸንሐ መጥቃዕትታት ሰብኣውን ጸጥታውን ክሰራታት ከም ዝወርድ ጸብጻባት ይጠቕሱ ዳዕሽ ኣብ ኢራቅ ጥራይ ዘይኮነ ኣብ ሓያሎ ካልኦት ሃገራት ጸጥታዊ ስግኣት ኮይኑ ከም ዘሎ ይግለጽ ኡጋንዳ አንጻር ሽበራ ከም ዝቃለስ ዝገለጸቶ ሰራዊት ናብ ጎረቤት ሃገር ዲሞክራሲያዊት ሪፐብሊክ ኮንጎ ከም ዝዋፈረት ብወግ ኣፍሊጣ እቲ ሰራዊት አንጻርቲ ኣብ ምብራቃዊ ሸነኽ ኮንጎ ዝንቀሳቐስን ኣብ ዝሓለፈ ወርሒ ሕዳር ኣብ ኡጋንዳ ተደጋጋሚ መጥቃዕትታት ከም ዘካየደ ዝጠርጠርን ምስ ዳዕሽ ጥቡቕ ምትእስሳር ዘለዎ ብኤዲኤፍ ዝፍለጥ ዕጡቕ ሓይሊ ዝቐንዐ ስርሒት ከካይድ ምዃኑ ኣዘዝ ሰራዊት ኡጋንዳ ሓቢሮም ብመሰረት ሓበሬታ ናይቶም ኣዘዝቲ ሰራዊት
أوغندا زاجيت بأفلط ومنجسي ديمقراطية ريبابليك كونغو لعل الشحن شو عتمت المتهدرات اللي إخا كمزلان شبراوين كساب دم ساسو كتصنحو مخانو من تفليت له إزي بمرددا كلتين هجرات زكاية لو تهدراوي وفري شبرا أب نقلاس قوتاوي تراكم زهلو يوم سمزتن هجرات تقصو زلو أب دوبات أوغندا ديمقراطية ريبابليك كونغو زنقاس عطق وجلاي ADF كاب كتاشان 10 مس داعش طبق زمدنا كم زمسرته صبصبات يتقصو اتعطق وجله ابز حلفه ورحت قمتن حدارن اب كتما كامبالا اوغندا بزكايدو متقعتات هيوت بزحات سبات كم زطفه يذكر ቻይናን ላኦስን ከሃንጾ ጸንሓ ዘራኸበን መስመር ባቡር ምድሪ ትማል 3 ተሐሳስ ወግአይ አገልግሎት ክህብ ከም ዝጀመረ ገሊጸን እዚ ናይ 6 ቢልዮን ዶላር ፕሮጀክት ለደቡባዊ ምዕራብ ቻይና ምስ ርእሰ ከተማ ላኦስ ዘራኸብ ምዃኑ ተፈሊጡሎ እቲ ኣብ ቁጠባ ክልቴን ሃገራት ኣገዳሲ ተራ ከም ዝህልዎ ዝተሓበረ መስመር ምስ ግዜ ናብ ታይላንድ ማሌዥያን ሲንጋፖርን ክዝርጋሕ መደብ ከም ዘሎ ተገሊጹ እቲ ግዙፍ ፕሮጀክት ኣብ ምዕባልቲ ቻይና ዘንቀለቶን ሓያሎ ሃገራት ውድባትን ዝኸተማሉን ተበግሶ ቅናትን መገድን ተርኡ ልዑል ምዃኑ ሰመዚ ቻይናን ላኦስን ሓቢሮም ኣብ ኤውሮጳ ብኮሮና ቫይረስ ዝሰዓበ ጠቅላላ መጠን መልከፍቲ ልዕሊ 75 ሚልዮን ከም ዝበጽሐ ጸብጻብ ውድብ ጥዕና ዓለም ሓቢሮም ኣብቲ ኣህጉር መዓልታዊ ብገምጋም ኣስታት 4 ሚልዮን ሰባት ይልከፉን ልዕሊ 4000 ይሞቱን ከም ዘለዉ እዮም እቶም ጸብጻባት ብተወሳኺ ዘነጽሩ ሩስያ ጀርመን ብሪጣንያ ዩክሬንን ሩሜንያን እተን ዝለዓለ መጠን መልከፍቲ ዝረኣየለን ዘሎ ሃገራት ኤውሮጳ ምዃነን ኣብቲ ጸብጻባት ተጠቒሱሎም ኦሚክሮን ዝተሰሚ ሓድሽ ጅር ኮሮና ቫይረስ ኣብ ሓያሎ ሃገራት ኤውሮጳ ይላባዕ በምህላው ንቁጥሪ መልከፍቲ ከንህሮ ከም ዝኽእል ይእመት በደረጃ ዓለም መጠን መልከፍቲ ኮሮና ቫይረስ ልዕሊ 265 ሚልዮን መጠን ሞት ድማ ልዕሊ 5.2 ሚልዮን በፂሕሎ ኣብ ማሊ መንነቶም ዘይተፈልጠ ዕጡቃት ማለት 3 ተሐሳስ ህዝቢ ኣብ ልዕሊ እትመላለስ ኣውቶቡስ ብዘካይድዎ መጥቃዕቲ ልዕሊ 38 ሰባት ተቃቲሎም በቲ ኣብ ማእከላይ ሸንኽ ማሊ ዝተፈጸመ መጥቃዕቲ ዘጊት ሓያሎ ካልኦት ደሃዮም ጠፊኡ በምህላው ቁጥሪ ሞታት ክውስኽ ከም ዝኽእል ሰመዝ ማሊ ኣሚቶም ኣሎ ሓላፍነት ናይቲ መጥቃዕቲ ዝወሰደ ኣካል ኳ ዘጊት እንተዘይለ ኣብ ዞባ ምዕራብ ኣፍሪቃ ዝንቀሳቐሱ ምስ ሽበራ ጉጅላ አልቃዒዳ ርክብ ዘለዎም ሽበራውያን ክኾኑ ከም ዝኽእሉ ግና ገምታት ኣሎ ካብ 2012 ኣብ ዞባ ሳሕል ብሓፈሻ ኣብ ማሊን ከባቢኣን ድማ ብፍላይ ተኸሲቱ ብዘሎ ጸጥታዊ ዘይምርግጋእ ኣሽሓት ሰባት ከም እተቐትሉን ሚልዮናት ከም እተመዛበሉን ጸብጻባት ይሕብሩ ፈረንሳ ሽብራ ንምቅላስ ብዝብል ምኽንያት ኣብቲ ከባቢ ተካይዶ ዘሎ ወታደራዊ ወፍሪ ነቲ ኩነታት መሊሱ ከም ዘጋደዶ ስለዚ ድማ ሰፊሕ ህዝባዊ ተቃውሞታት የጋጥሞም ከም ዘለዮም ምስ ኩነታት ዞባ ምዕራብ ኣፍሪቃ ቅርበት ዘለዎም ወገናት ዝጠቕሱ ኣብ አንታርክቲካ ሎሚ 4 ተሐሳስ ሙሉእ ግርደት ፀሓይ ከም እተኸስተ ማእከል ምርምር ጠፈር ናሳ ሓቢሩ በቲ ጂኦግራፊያዊ ክስተት እቲ ክፍለ ዓለም ንሓፂር ደቃይቕ ከም ዝጸልመተ ማእከል ምርምር ናሳ ኣፍሊጡሎ ግርደት ፀሓይ ወርሒ ብመንጎ ፀሓይን ምድርን ኣብ እተሓልፈሉ ብዝፍጠር ምዕጋት ብርሃን ፀሓይ ዘጋጥም ተርእዮ ምዃኑ ይጥቀስ ዜና መሰናዶን ምዛም አርስታቱን ደግም ሎሚ ብስተገብረ መምራታት 16 ዜጋታት ብኮሮና ቫይረስ ምልካፎም ክረጋገጽ እንከሎ 50 ድማ ተፋንዮም ሚኒስትሪ ፍትሒ ኣብ መላእ ሃገር ቅነ ሕጊ ከካይድ ምዃኑ ሚኒስትር ፈውዚያ ሃሽም ገሊጻ ኣብ ኢጣልያውያን ከተማታት ፊረንሴ ባሪን ካታላን ዝነብሩ ኤርትራውያን ኣብ መደባት መኸተ ዘትዮም ዋጋ ነዳዲ ኣብ ዓዳጋታት ዓለም ንሻድሻይ ተኸታታሊ ሰሙን ከም ዘንቆልቆለ ተገሊጹ ንግዳዊ ምልውዋጥ ቻይናን ሃገራት ላቲን ኣሜሪካን ኣብዚ ዓመት እዚ ክውስኽ ከም ዝኽእል ተኣሚቱ
ኣብ ኢራቅ ብዝተኻየደ ሽብራዊ መጥቃዕቲ ብውሕዱ 13 ሰባት ተቐቲሎም ነዚ ዕለት ዜና ኣብዘይዛዘም ምስተረፍ መደባት ኤርቲቪ ንሓድገኩም ብወገና ብሩኽ ምሸት